سلام كما يكون زي خبركم تخطلتي ستار انترتينمنت نقول لكم تخطلتي امنه كريستنا روحوس كنا بعلتن ساي كريستوس كون لكم ناتمننا بلوز بقعتو يمسكر بزعبا زلو فيرجيل فان دايك مدلاو حيزنا قريبنا لنا نمكتتالكم نعدم نيزرلانداوي تخلخالي غانتا ليفربول فيرجيل فان دايك بمحبر تصوات بريمير ليج انجليز نزوهاب شلمات بلوص تصواتايت ليج تبايلو وسيلولا ودغانتو ساديو ماني سيرجيو اغويرو برناردو سيلفان راهيم سترلينغن كمانشستر سيتي ኤደን ሃዛርድ ካብ ቼልሲ ምስ ቫን ዳይክ ነዚ ሽልማት ንምውሳድ ተሓጺሞ ወላን ተነበሩ ቨርጂል ቫን ዳይክ ዝግብኦ ሽልማት ከም ዝወሰደ ብዙሓት ተንተንቲ ርእይቶኦም ዓሪፎም ኣለዉ ወደ 27 ዓመት ቫን ዳይክ ኣብ ዝሓለፉ 14 ዓመታት ባጥቃዓትን ተጻወት ማእከልን ተዓብሊሉን ዝነበረ ምርጫ ብሉጽ ተጻዋታይ ፕሪሚየር ሊግ እንግሊዝ መወዳእታ ገይሩሎ ንመወዳእታ ግዜ ሽልማት PFA ዝወሰደ ተኸላኻሊ እንግሊዛዊ ጆን ቴሪ ኣብ 2005 ምስ ቼልሲ ተዓዋቲ ዋንጫ ፕሪሚየር ሊግ እንግሊዝ ድሕሪ ምዃኑ ነይሩ እቲን መበል 46 ግዜ ዝተዋሃበ ሽልማት ተጻወት ፕሪሚየር ሊግ እንግሊዝ ስጋብሎሚ 5 ተኸላኸልቲ ብሉጻት ተጻወት ዝዓመተ ውድድር ነይርኩም ተባሂሎም ወሲዶም እዮም ኖርማን ሃንተር ኮሊን ቶድ ጋሪ ፓሊስተር ፖል ማክግራትን ጆን ቴሪን አቀድሞም ንሽልማት PFA ዝወሰዱ ተኸላኸልቲዮም بقومانون بتاكتيكاو بسلاتون زفلت فان دايك ابزوان اتزبلص تخلخال عالم مخانو كاب سمون ابسمون ام ميدا زمسكر زلو تصواتيو ام وداتا زحلف سمون نتشلمات ابستركبلوان ابزهابو قال دمصوم زهابو تصواتي نخلو ما مسكينولو زي اماني ازي اتزبلص اكترخبو تخل كبريو اب قرمزوم كلهم كاب سمون ابسمون انصار يزغطمو خوينا ازي شلمات كوسل كلخو بتعميو زخورا يقنيلي بمبال كمونغو بلصات زعمت اتزبلص يلوم دمصوم زهابو اكلات نقول ما مسكينولو نعمتات نيمرقع بحر زلوم تصوتيوم نزي شلمات وسدو نيرو دحر 2005 نفلماون تخلخالو خوينكا نزي شلمات وسيد كالخا انتي سمعت فتير الكاتفايل استحاتته فان دايك تخلخالو خوينو نزرعيو بقعت افلطو نزهابو تصوتي دغيمو دحر ممسغان من كل خال اكل متقع حنت غانتايو ابز عمت غانتانا استغعزتلو مغدي بلوصي نيرو نزي خا مساي تصوتو دق غانتاي مولو كبري غبومي بحدينا سريحنايو صبو عمت وددر نيرو موداتو خا اسكن رايو كبل ابز كبير متللاخ غانتاتات ليفربول مانشستر سيتي زرايلو زلو عمت وددر غانتون زلوا سنه لبوناو مدلاو يغلص أسلطان غانتا ليفربول يرغن كلوب ابتسنا سرعت شلمات ولانت زي ترخبه نبلوت تصواتايو ملخت خام حلاف جن عادي وعلن ابنا يسرح بوتو خوينو عبد الاخونا فيديو ملختي بعد لوديوم نزمصو نخلهم عدمات كاباي زحشه تخرينكم لهم بمبال بتوتا خوينون زحلف ملختي بقلد دحر مجمار بلوصنت فيرجيل مسكريو مخالاي تخدات العامتي بزعوا بلوص تصواتاي غانتا يزمسكر زلهو ابز حلف عامت بزعوا موسالاح ابز عامت كا بزعوا بلوص تصواتاي فيرجيل فان دايك اب هولاند كعسو كجمر كلو من نبز خبص حلو جميتو كل سب ابز عبي نفسو كم ذا عينت بقعت كلو يلو يجمتن اكلت زرعي عبيت مخاني عزي حقوسي كله تزبصح خايو بسالا يلن تزحسب داس مبلني غنا يكونن بصعر خايو خبل نفان دايكن زرعي بلوص بقعتن زلو كبر غليصو بزعوا سلطاني تزارب فان دايك بوغنو يرغن كلوب اب عبيتو عبيغدا كم زلو غليصو نسونتهم بدحر مغارجا زنبرون سبات لليفربول كصوات عدل فطيروم ليوم بلوص سلطانيو كم سبون عب سبيو ودات كلتيو خا اب غانتانا زدلنا لوطي كنا مصاخيلونايو اب تحتيو مصواتي حقوسي دحر مبال كاب هولاند جاميرو نصصواتلن كلن غانتات اب تزلو درجه نخبصح نزبركه وغده امسغينوني فيرجيل فان دايك بلوص تصواتاي بريمير ليج انجليز تواهيلو دحر ممراصو بزحات نبر تصواتين غايزتنياتاتن نزحلفو بلوص عامتا ملكيتهم مسكرنتهم هيبوم
ኣብ BBC ስፖርት እንተንቲ ማች ኦፍ ዘ ዴይ ኮይኖም እናገልገሉ ዝርከቡ ኣለን ሺረርን ዳኒ መርፊን ሽልማት PFA ንዝግብኦ ሰብ ተዋሂቡ ይብሉ 283 ሸቶታት ፕሪምየር ሊግ እንግሊዝ ብምቁፃር ስጋብሎሚ ቁፅሪ 1 ተቃዓቲ ሊግ ኮይኑ ክብረ ወሰን ዝሓዘ ነብራት ቃዕ ጋንታታት ኒውካስል ዩናይትድን ብላክበርንን ኣለን ሺረር ን10 ዓመታት ተጻወተሉን ስዒቡን በአሰልጣንነትን ተንታኑ ኮይኑ ን13 ዓመታት ዝተኸታተሉ ፕሪምየር ሊግ ካብ መንጎ ጽቡቕ ገይሮም ዝፈልጡ ሰብ ሞያ እቲ ሓደ እዩ ቫንዳይክ ኣብዚ ዓመት ንዝገበሮም እንቅስቃሴ ክከታተል ድሕሪ ምጽናሕ ኣብ ማች ኦፍ ዘ ዴይ ኣብ ዝሃቦ ትንታነ ብጣዕሚ ህዱን ብቐጻሊ ብሉጽነት ዘመስክርን ተጻዋቲ እዩ ኣብ ቅድሚኡ ዓብ ዝበሃል ነገር ዘሎ ይመስልን ብምባል ካብ ጾታ ናብ ጾታ ከይተረበሸ ኣብ ድሕሪት ኮይኑ ጾታ ጋንቱን ዝመርሐሉ ጥበብ ንይዱ ነበር ተጻዋታይ ማእከል ጋንታታት ሊቨርፑልን ፉልሃምን ዳኒ መርፊ በወገኑ ንሱ ከዓውቶን ዘይካለ ዋንጫ ፕሪምየር ሊግ እንግሊዝ ናብ አንፊልድ ሮድ ንምውሳድ ምስ ማንቸስተር ሲቲ እናተሓናነቑን ዝረከቡ ተጻዋቲ ጋንታ ሊቨርፑል ኮኸብ ኮይኑ ዝመርሕ ዘሎ ቫንዳይክ ኣብታ ጋንታ ዝፈጠሮ ጽልዋ ይወድስ ቫንዳይክ ክጻወት ክትሪኦ ከለኻ ደቂ ጋንቱ ንምንታይ ኣብ ብሉጽ ብቕዓት ከም ዘለዎ ይበርሐልካ ኣብ ጎኑ ዝተሰለፉ ተኸላኸልቲ ኣሌክሳንደር ኣርኖልድን አንዲ ሮበርትሰንን ኣብዚ ዓመት ንዘርኣይዎ ዕቤት ካብ ናይ ባዕሎም ጻዕሪ ብተወሳኺ ቨርጅል ኣብ ጥቖም ምህላው ንከም ሓይሹ ሓጊዝዎም እዩ ብምባል አንዲ ሮበርትሰን ኣብዚ ዓመት ኣብ ፕሪምየር ሊግ እንግሊዝ ጥራሕ 11 ጎል ዝኾነ ኳዓሳሱ ብምቕባል እቲ ዝበለጸ ቁጽሪ ዘመዝገበ ተኸላኻሊ እዩ እዚ ኸኣ እቲ ናይ ምክልኻል ሓላፍነት ንቫንዳይክ ብምግዳፍ ኣብ ቅድሚት ብምሉእ ናጽነት ከጥቅዕ ዕድል ምርካቡ ከም መመላኸቲ ተገይሩ ይቐርብ حلقة هجراوت غانتا نيزرلاندز ቨርጅል ቫንዳይክ ኣብዚ ዓመት ውድድር ንሊቨርፑል 415 ደቂቃ ተሰሊፉ ተጻወተ ኮይኑ እዚ ኸኣ ካብ ሓላው ልዳታ ጋንታ ብራዚላዊ አሊሰን ቤከር ቀፂሉ እቲ ዝበዝሐ ደቂቃ ሜዳ ነታ ጋንታ ኣገልግሎቱ ዝሃበ ተጻዋቲ ይገብሮ ቫንዳይክ ኣብ ፕሪምየር ሊግ እንግሊዝ ኣብዚ ዓመት ውድድር 3262 ግዜ ኩዕሶ ዝተንከፈ ኮይኑ ካብ ተጻዋቲ ጋንታ ቸልሲ ጆርጂኒዮ ብ3398 ቀዳማይ ሴዛር አስፒሊኩዌታ ብ3276 ካልኣይ ደረጃ ዝሓዙ ቀፂሉ ሳልሳይ ብዙሕ ግዜ ኩዕሶ ዝተንከፈ ተጻዋቲ ዝዓመት ውድድር እዩ እዚ እውን መሰረት ምጥቃዕ ጋንታ ሊቨርፑል ምዃኑ ዘመላኽት እዩ ካብ ክጻወቶም ዝኽእል 3240 ደቂቃ ፕሪምየር ሊግ እንግሊዝ እዚ ዓመት ውድድር ነቶም 3205 ደቂቃ ዝተጻወተ ቨርጅል ቫንዳይክ 2847 ኳዓሳሱ ንደቂ ጋንቱ ብምቕባል ካብ ጆርጂኒዮ ቀፂሉ ካልኣይ ተጻዋቲ እዩ ኣብ ልዕሊ ሊቨርፑል ሓደጋ ክፈጥራ ዝኽእላ ልዕሊ 240 ኳዓሳሱ ዘድሓነ ዝወዲ 27 ዓመት ተኸላኻሊ ኣብ ካልኣይ ደረጃ ዝተቐመጠ ማቲብ ካብ ዘመዝገበን 92 ኳዓሳሱ ብልዕሊ ዕጽፊ ዝበለጸ ቁጽሪ ኣብ ጋንታ ሊቨርፑል ከመዝግብ ኪኢሉ እዩ ሓደ ብሓደ ተራኺብካ ኩዕሶ ብምሕዳግን ብኣየር ዝመጽ ኳዓሳሱ ብልጫ ብምውሳድን ብኽልቲኡ ካብ መንጎ ብሉጻት 5 ተጻወትቲ ሊግ ዝኣተወ ቫንዳይክ ሊቨርፑል ካብ ማንቸስተር ሲቲ ቀፂላ ውሑድ ዕላሙ ዝሓለፈ ፈተነ ዘተኣናገረት ጋንታ ክትከውን ዝዓበየ ግደ ተጻዊቱ እዩ ቫንዳይክ ኣብዚ ዓመት ውድድር ንሊቨርፑል ኣብ ኩሎም ውድድራት ክጻወተሎም ካብ ዝኽእል ዝነበሩ ግጥማት ኣብተን 34 ምስ ጋንቱ ዓወት ሒዙ ወፂኡ እዩ ካብዚን እተን 23 ጸወታታት ጋንቱ ሸቶ ከየተኣናገረት ንኽትወፅእ ሓጹር ኮይኑ 9 ደቂቃ ሓልዩ እዩ ሊቨርፑል ኣብዚ ዓመት ውድድር ኣብ ፕሪምየር ሊግ እንግሊዝ 20 ሸቶታት ጥራሕ ተቆፂረና እዚ ኸኣ እቲ ዝወሓደ ሸቶታት ዘተኣናገረት ጋንታ ገይርዋ እዩ ክፍል ምክልኻል ጋንታ ሊቨርፑል ኣብ ሓደ ጸወታ ብማእከላይ 0.56 ሸቶታት ጥራሕ ብምትንጋር እቲ ዝበለጸ እዩ ኣብ ምክልኻል ዝበለጸ ሓላፍነት ዝዋጻእ ቫንዳይክ ኣብዚ ዓመት ንምጥቃዕ ዝኾነ ኳዓሳሱ ካብ ምጅማርን ኣካል ምጥቃዕ ጋንቱን ካብ ምዃን ሓሊፉ 5 ሸቶታት ብሽሙ መዝጊቡ እዩ ንኻልኦት 4 ሸቶታት ከዓ ንደቂ ጋንቱ ጣጠን ወዲዩ ቀቢሉ እዩ ሊቨርፑል ኣብዚ ዓመት ውድድር ካብ ዝገበረቶም ጸወታታት ፕሪምየር ሊግ እንግሊዝ ኣብ ሓንቲ ጸወታ ጥራሕ እዩ ስዕረት ገጢምዋ እዚ ኸኣ ካልእ ምርኣያ ጥንካረታ ጋንታን ቫንዳይክን እዩ ምስ ጋንቱ ብሉጽ ዓመት ዘሕለፈ ቫንዳይክ መወዳእታ ዝዓመት ውድድር ከመይ ከም ዝኸውን ሓቢርና ንርአዮ ክብል እውን ንደቂ ጋንቱ ሓላፍነት ይውስኽ ኣብ ዝዋን ኣብ ዓለም እቲ ዝበለጸ ተኸላኻሊ ቨርጅል ቫንዳይክ ድዩ ከም መንጎ ብታሪኽ ዝተረኣዩ ሓጹሮም ዘይድፈሩ ተኸላኻልቲ ፕሪምየር ሊግ እንግሊዝ ከ ኣበየናይ ደረጃ ይስራዕ ሓሳባትኩም ኣካፍሉና ሰብስክራይብ ብምግባር ፊልምታት ሙዚቃታትን እዋናዊ ሓበሬታታትን ካብ ስታር ኢንተርቴይንመንት ተኸታተሉ